أحمد أتي بسلح لحوت زمسل ملحسو أتي بنفحيته زمسل نفسو بزعبا معراب تقراي أبتناي من جبجاب والفزلو محبر زبالون تايو نصراوي تقراي هوك ناي أبي أحمد اقرا حصابو خوينو ناي بعل صادقان ناي بعل جيتاچو جبا مملئ خوينو ناي بعل ودن طرو جبا مملئ خوينو ناي بعل زودو خيرس جبا مملئ خوينو تنا أبي أحمد تمالي أب بايت هاجرو قريبو نيرترا بزملكت أب قيح بحرن أب أوان كينات تግራይ بسراويت إيرترا تفصيمو نزبلو قفعتاتن مبرهيتات ገይሩሉ ነይሩ بز استقطع سرعة قدف نتناي أبي كستات كحدره أب تماساسالي معلتي قلطيفو قبره ملسي يبلو نصراوي تقراي هوك ناي أبي أحمد اقرا حصابو خوينو ناي بعل صادقان ناي بعل جيتاچو جبا مملئ خوينو ناي بعل ودن طرو جبا مملئ خوينو ناي بعل زودو خيرس جبا مملئ خوينو بايزوي حزي ጨኒቃቶም الله ناي زياتهم جبا مملئ خوينو باندا خوينوس مس ابي احمد خوينو سراوي تግራይ ዝወግእ ዝነበረ ኤቦይል ዝሐስብ ውላድ ክንደይ ናይ ዝኣክል ነቱ ዝመጽእ ወለዶውን ነቱ ውላዶምውን ክንደይ ናይ ዝኣክል ሸኽም ከም ዝኾኑ ወደ ተርእዩ ኣለኹ ንዓና ጥራሕ ከይመስለኩ نعدي كم عدي شخم زخونو بانداتات يمزيو تقلال لا تتريفو زنيو هيوتم كدحنو يم تريفو تسوو لو مع زرقفو مع زرقفو لو موت كلب زموتو تقالل تخوينوم عدوم كابلع تخدحنو مس بصوتهم وصيوم زكا علم كل زقور سبات موداتو خودم سعيراتهم تم كودم زسعرهم سوات اندامرحوهم نخودم اندحادرو موداتا بركاتات عفر عبوردر تግራይን عفارن وديقوم كترف خلو كاوزين لعل زحفر ነገር የለ محفر يتم سب صعدا دفتر صعدا ورقه ياتواو كولد كله تا تاريخ نصحفا بتن سرحنين عدا يوقع نيره حتى يقتل نيره الكاتاريخ كتصحف دي خازي عفار زلو سقط زلو صلمت زلو تسلفهم يوم مستراويت ابي احمد اب قدميت تسلفهم تواغيمي اب قدميت تسلفهم تواغيمي ابكم زوله ودقتينا نينا بسرو حلنانا انتاي كحسب كم زغلنا يغلغله سبات حلناهم انتاي كم زحسبوا نمحساو اشغاري هاي تግራይ ክትሓስባ ከለኻስ ንትግራይ ከመይ ገረም ይምስልዋ ብሱርና ይስልና ልቦና ትምህርቱን ከድልዩ ተዓድ ማለት ታይ ማለት ምዃና ቦታትና ዴታትና መስዋዕትነት ከፊሎምላ አታ ትግራይማ ሽንጥራን እምባን ጎባን ሜዳን ዕጽምቲ ሰማዕታት ዘለዋ በብእዋኑ ኣብ ልዕሊና ስቀለ ርዕት መግዛእት ክሰብሩ ፖለቲካዊ ውድቀት እንዳመለሰናው እንዳለወሶም ሕልፍን ትርፍን መስዋዕትነት ከፊሎም ራእይዎ እምባታት ትግራይ ሽንጥሮታት ትግራይ ሓደ ናይ ማሕበር ልምዓት ሽረ ኣኼባ ነይሩ ኣብ ዝኾነ እዋን ኣብኡ ዝዛረብ ሽሙ ረሲዕዮ እኳ ኣባል ናይ ማሕበር ልምዓት ሽረ እዩ ድሓር ክትዕ ተፈጢሩ ገንዘብ ተሰሪቑ ገለመለ ዝብል እዩ تلايبراري بسرح الأوان تساتي فنيرة 2012 كبابي من 12 و 13 بفرنج مالتي حرت السيوز نقرنا تري ور اللهم تنباوز النهيلو تباويانا صنعات اندامل كته خالوت اندامل كته عاوزي يستقوروا سماعتات انت تفلطوهم كم تحزتوا الوز اللهم اي متزاربكم من እቲ ስርዓት ብመንገዲ ሚኒስተር ዜና የማነ ገብረ መስቀል ቻርሊ አቢልዩ ኣብ ኤክስ መልሲ ሂቦ የማነ ነቲ ብኣብይ ዝተዋህበ ንሰራዊት ኤርትራን ቀይሕ ባሕርን ዝተንከፈ መግለፂ ሕሱርን ፍንፉንን ክብል ነፂግዎ ብምቕፃል መንግስቲ ኢትዮጵያ ኣብ እዋን ኩናት ትግራይን ብድሕሪኡን ንመንግስቲ ኤርትራ የመስግን ከም ዝነበረ ኣዘኻኺሩ ኣብይ ነቲ ኣፍ ደገ ባሕሪ ናይ ምርካብ መደቡ ምስቲ እስራኤል ንጎቦታት ጎላን ዝተቆፃፀረትሉ ዕላማ እዩ ከላግቦ ፈቲኑ የማነ ኸኣ እዚ ባህላዚ ኣብ ልዕሊ ኤርትራ ክውሰድ ንዝሕሰብ ሓላፍነት ዝጎደሎን ስውርን ናይ ኩናት ኣጀንዳ ምኹኒ ንምግባር ዝዓለመ እዩ ኢሉ መንግስቲ ኢትዮጵያ
ነቲ ኣብቲ እዋን ናይ ኩናት መሳልፍቱ ዝነበረ ሰራዊት ኤርትራ ብከምዚ ዓይነት ግፍዓዊ ተግባራት ክኽስስ እዚ ንፈለማ እዋን እዩ። ኣብይ ኣሕመድ ቅድሚ 5 ዓመታት ኣብ ባይቶ ሃገሩ ፈለማ ሰራዊት ኤርትራ ናብ ኢትዮጵያ ወይ ናብ ትግራይ ኣይኣተወን፣ ሰራዊት ኢትዮጵያ እዩ ናይ ኤርትራውያን ወተሃደራዊ ኣልባሳት ለቢሱ ዝቃለስ ዘሎ ኢሉ ነይሩ። ድሒሩ ከዓ ሽዑ እውን ኣብ ባይቶ ሃገሩ ኮይኑ ወያነ ንሰሜን እዚ ብድሕሪኡ ምስ ሃረሞ እቲ ዝሰንበደ ሰራዊት ኢትዮጵያ ናብ ኤርትራ እዩ ሃዲሙ፣ ኤርትራ ከዓ ነቶም ኣባላት ሰራዊት ኣብሊዓ ከዲና ናብ ኢትዮጵያ መሊሳቶም፣ ፀኒሖም እውን ሰራዊት ኤርትራ ናብ ትግራይ ኣትዮም ሓጊዞምና እዮም። ኣብቲ እዋን ሓገዝ ኤርትራ እንተዘይንረክብ ነርና ኣበይ ማኣተና፣ ስለዚ ህዝብን መንግስትን ኤርትራን ዝገበሩልና ምትሕብባር ክምስገኑ ይግባእ ከም ዝበለ ይዝከር። ትማሊ ግን እቲ ቃና ተቐይሩ። ሰራዊት ኤርትራ ኣብ ትግራይ ግፍዕታት ከም ዝፈጸመ መንግስቲ ኢትዮጵያ ከዓ ንተጋሩ ስለ ዝተሓለቐ ምስ መንግስቲ ኤርትራ ከም ዝተገራጨወ ኣብይ ስኽፍ ከበለ ከሲሱ። ኣብይ ክገልጽ እንከሎ ኣብዚ እዋን መንግስቲ ኤርትራ ኣብ ኢትዮጵያ ዘሎ ስርዓት ኣብ ሃገሩ ዘሎ ውሽጣዊ ፖለቲካዊ ጉዳያት ከይፈትሐ ናብ ቀይሕ ባሕሪ መጣጠር ኣሎ እናበለ ክኸስስ ይስማዕ እዩ። ይኹን እምበር ኣብቲ ናይ ውሽጢ ዓዲ ፀገምና እውን ንሱ ባዕሉ ከታፊ ሽጉርቲ ኣቐባሊ በርበረን ኣኳስን ኮይኑ እዩ ዝዓዩ ዘሎ። ብገንዘብን ካልእን ሓገዛት ከም ዝገብር ከዓ ንፈልጥ ኢና ክብል ተሰሚዑ። ብዘይካዚ መራሒ ኢትዮጵያ ትማሊ ከቢድ ክሲ ኣብ ልዕሊ ሰራዊት ኤርትራ ኣቕሪቡ ኣሎ። ንሱ ከዓ ሰራዊት ኤርትራ ኣብ ከተማ ኣክሱም ኣብ ልዕሊ መንእሰያት ዝፈጸምዎ ጃምላዊ ጨፍጫፍ ተቃዊምና ቅሬታና ገሊፅና እቲ ባእሲ ምስ ሕወሓት እምበር ምስ ህዝቢ ትግራይ ኣይኮነን ኢልናዮም ግን ኣይሰምዑናን ዝብል እዩ። ኤምነስቲ ኢንተርናሽናል ኣብ ወርሒ ለካቲት 2021 ኣብ ዘውፅኦ ፀብጻብ ኣብቲ ኩናት ዝተሳተፉ ወተሃደራት ኤርትራ ኣብ ጥንታዊት ከተማ ኣክሱም ብምእታው ኣብ ውሽጢ 2 መዓልታት ብኣማኢት ዝቑፀሩ ሰላማውያን ሰባት ከም ዝቐተሉ ናይ ዓይኒ መሰኻኽር ከም ዝሓበርዎ ገሊጹ ነይሩ። ኤርትራ ነቲ ፀብጻብ ብትሪ ክትነጽጎ ከላ መንግስቲ ኢትዮጵያ ግን ዝተፈጸመ ግህሰት እንተሃልዩ ውሽጣዊ መርመራ ክካየድ ምዃኑ ገሊጹ ነይሩ። ቀዳማይ ሚኒስተር ኢትዮጵያ ከም ተኻላኻልን ሓላይን ህዝቢ ትግራይ ኮይኑ ክቐርበሉ ዝደለየ ምስጢር እንታይ ምዃኑ ብፖለቲካ ክትንተን ይኽእል እዩ። ግን ከዓ ሰራዊት ኤርትራ ካብ ትግራይ ምስ ወፀን ገና ኣብ ትግራይ እንከሎን መንግስቲ ኢትዮጵያ ኣብ ልዕሊ ትግራይ ኩሉ ዓይነት ናይ ኩናት መሳርሒታት እዩ ተጠቒሞ። እዚ ማለት ንባንክታት ዓፅዩ፣ ሓይሊ መብራህቲ፣ ኢንተርነት፣ መጓዓዝያ ደው ኣቢሉ፣ እኽልን ነዳድን ከይኣቱ ኣጊዱ፣ ኮታስ ነቲ ተጋሩ ክባን ዕፅዋን ኢሎም ዝገልፅዎ ኩነታት ከም ዝፍጠር ገይሩ እዩ። ኣብ ዝተፈላለዩ ክፋላት ትግራይ ሰራዊት ምክልኻልን ዕጡቃት ፋኖን ኣብ ልዕሊ ሰላማውያን ተጋሩ ሰፍ ዘይብል ኢሰብኣዊ ተግባራት እናፈጸሙ ዘርእዩ ናይ ቪድዮ ምስልታት እውን ይዝርግሑ ነይሮም እዮም። ኣብይ ኣብ ከተማ መቐለ ዝፈረሰ ገዛ ኣይነበረን፣ ሻዕብያ ናብ መቐለ ኣትዩ ከይዕኑ ምእንቲ ሓልዮት ተጋሩ ስለ ዘለና ኣብ ውቕሮ ንኽጸንሕ ኢና ጌርና እኳ እንተበለ ኣብይ ባዕሉ ግን ኣብ መቐለ ናይ ከቢድ ብረትን ናይ ነፈርትን ደብዳባት ኣካይድ እዩ።